ዓርከይ። ሰላምን ጥዕናን እምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ከምቲ ብተደጋጋሚ እንጠቕሶ፣ ኣብ ትሕዝቶን ኣቀራርባን እነቕርቦ ዘለና ዝተፈላለየ መደባት ዘለኩም ሃናጺ ርእይቶ ተካፍሉና ብምህላውኩም ምስጋናና ልዑል እዩ። ርእይቶ መብልሒ እዩ፣ ልክዕ ከም ንኻራ መብረድ እዩ። ስለዚ ርእይቶታትኩም ሕጂ እውን ኣይፈለየና ንብል። ከምቲ ኣብ ዝሓለፈ እዋን እውን ዝጠቐስናዮ፣ እዚ እነቕርቦ ዘለና ትሕዝቶ ብደረቕ ስእሊ ኢና እነሰንዮ ዘሎና። ኣብ መጻኢ ከምቲ ዝበልኩሞ ብተንቀሳቓሲ ፊልም ከነሰንዮ ተስፋ ንገብር። እቲ ጻዕርታት እውን ይካየድ ኣሎ። ንሎሚ ናብ ዘዳለኹልኩም ትሕዝቶ ክሰገር። ኣብ ሱሳታት ካብ ዝነበሩ ብኣጻብዕ ዝቑጸሩ ድንቂ ናይ ድንቂ ድንቂ ኣርቲስት ስመዩ ወይ ጥቀሱ እንተትበሃሉ፣ ንኣርቲስት ኣስመሮም ኣድሓኖም ከም ዘይትጎስይዎ እፈልጥ። ብፍላይ እቶም ኣብ ሱሳታት ዘርከብኩምሉ። ሓደ ካብ ፍሉይነት ኣርቲስት ኣስመሮም ኣድሓኖም፣ እዚ እትርእይዎ ዘለኹም ስእልታት ዘፍረየ ኮይኑ፣ ከይተማህረ ብናቱ ሓርኮትኮትን ጻዕርን ዝሰኣሎ እዩ። ኣርቲስት ኣስመሮም ሰኣላይ፣ ቀባኢ፣ ከምኡውን ኣብ ቅርጻ ልዑል ክእለት ዝነበሮ እዩ። ፕሮፌሽናል እውን ክበሃል ይከኣል። ኣርቲስት ኣስመሮም ኣድሓኖም ብዘይካዚ ተውህቦ እዚ ኣብ ሙዚቃ እውን ልዑል ተገዳስነትን ምልከትን ነይርዎ፣ ብፍላይ ኣብ ቤዝ ጊታር። ዝሓለፈ ረቡዕ 29 ሓምለ ናብ ቤት ነፍስሄር ኣድሓኖም ተንቀሳቒሰ ነይረ። ብዛዕባ ኣርቲስት ኣስመሮም ኣድሓኖም ንኸውግዓኒ ንመምህር መኮነን ኣድሓኖም ሰዓት 6 ናይ ምሸት ተቋጺርና ነይርና። መምህር መኮነን ተዳልዩ ጸኒሑኒ። ማዕጾ ምስ ኳሕኳሕኩ፣ ነታ ሰዓት ቆጸራ ዝጸናጸን ዝነበረ መምህር መኮነን ኣድሓኖም ከፊቱኒ። ቅድሚ ናብ መደብና ምእታው ሻሂ ጋቢዙኒ። ነቲ ጥዑም ሻሂ ፊት እናበልኩ ድማ ነቲ ኣብቲ ገዛ ዝነበረ ፍርያት ናይ ድንቂ ኣርቲስት ዝኾነ ኣስመሮም ኣድሓኖም በብሓደ ከቋምት ጀመርኩ። እቲ ጥበባዊ ስራሕ ኣዝዩ ዘደንቕ እዩ። እሞ ኸኣ ካብ ዝኾነ ይኹን ናይዚ ዓውዲ እዚ ክኢላ ዝኾነ ይኹን ተመክሮ ከይቀሰመ፣ ባዕሉ ብፋሕተርተሩ ብጻዕሩ ነዚ ትርእይዎ ዘለኹም ፍርያት ከፍሪ ክኢሉ። ድንቂ ኣርቲስት ኣስመሮም ኣድሓኖም። እዚ ትርእይዎ ዘለኹም ፍርያት ንድንቂ ኣርቲስት ኣስመሮም ኣድሓኖም ህያው ይገብሮ። በብሓደ ተዓዘቡ። ኣይገርመኩምን? ብሓቂ መሳጢ ፍርያት። እሞ ዝኸበርኩም ተኸታተልቲ፣ ብዛዕባ ድንቂ ኣርቲስት ኣስመሮም ኣድሓኖምን ፍርያቱን ብዝምልከት ምስ ክቡር መምህር መኮነን ኣድሓኖም ናብ ዘካየድክዎ ሓጺር ዕላል ከስግረኩም። ኣብዚኣ መብጽዓ ዝኣትወልኩም፣ እዚ ሎሚ ኣካይድናዮ ዘለና ቀዳማይ ክፋል እዩ። ምስኡን ምስ ፍርያቱን ዘላሊ። ክኢላታት ናይዚ ዓውዲኸ ነዚ ትርእይዎ ዘለኹም ፍርያት ብኸመይ ይገልጽዎ? ብዛዕባኡ እንታይ ይብሉ? ኣብ ካልኣይ ክፋል ከቕርበልኩም ምዃነይ ቃል ኣቱ። ናብ ቀዳማይ ክፋል ከስግረኩም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ኣብ ሰዓት እዚ ኣብ መንበር ገዛ ነፍስሄር ባሻይ ኣድሓኖም ተወልደ መድህን ኢና ዘሎና። ኣብዚ መጺና ዘለና ኣብ ከባቢ 67 ካብዛ ዓለም ዝተፈለየ ልዑል ክእለት ናይ ስነ ጥበብ ኣብ ስእሊ፣ ቅብኣ፣ ከምኡውን ቅርጻ ዝድነቕ ኣበርክቶ ዝነበሮ እዩ ማለት እዩ ወዶም። ኣብዚ ሰዓት እዚ ንበኹሪ ሓዉ መምህር መኮነን ኣድሓኖም ኢና ረኺብናዮ ዘለና። ሕራይ መምህር፣ ንዝገበርካልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየለይ ዮናስ፣ ኣነ እውን ንኤሪትሪያን ሚድያ ኔትወርክ ኣመስግን ኣለኹ። ሕራይ እሞ፣ ከም ዝፍለጥ፣ መምህር መኮነን ንስኻ ዓቢ ሓዉ ንኣርቲስት ኣስመሮም ኣድሓኖም ኢኻ። ኣርቲስት ኣስመሮም ኣድሓኖም ከኣ በቲ ዝድነቕ ናይ ስነ ጥበብ ስራሓቱ እዩ ዝፍለጥ። ከምዚ ንሪኦ ዘሎና ስእልታት ዘበርከቶ ህያው ዝኾነ ሓድጊ እዩ ገዲፉ ዘሎ። እስኪ ምስ ኣርቲስት ኣስመሮም ከተላልየና። ኦራይ፣ ኣስመሮም ብናእሽትና ከለና ብሓንሳእ እንዲና ንኸይድ ነርና። ካብ መጀመርያ ጀሚሩ ተውህቦ ዝበሃል ነገር ስለ ዘሎ፣ እዚ ስእሊ እዚ ካብ ንእሽትኡ ጀሚሩ እዩ ተዋሂብዎ ነይሩ። ሕጂ እዚ ተውህቦ እዚ ንምግላጽ ኣብ ማርሻቤዲ፣ ኣብ ቸሜንቶ፣ ኣብ ናይ ማርሻቤዲ ቸሜንቶ ብኩርሽ ገይሩ ይስእል። ወይ ከዓ ኣብ ሓመድ ብበሊሕ ነገር ገይሩ ይስእል ነይሩ። በብዓይነቱ እንስሳታት፣ ደርሆ፣ ገዛ፣ ሰብ እናኸደ ከሎ ይስእል ነይሩ። ካብ መጀመርያ ጀሚሩ ዝመሃሮ ዘይብሉ። ካብዚ ተበጊሱ እዩ እቲ ኣርት ናቱ መበገሲ ክሳይ ዝገበረሉ። ንዓኻ እንታይ ካብ ምንኣስካ ድዩ? እስኪ ክንደይ ይመትሎ እዩ? ምንኣሰይ እዩ። ምንኣስካ እዩ? ምንኣሰይ እዩ። ኣሃ። እቲ ጽልዋ ካበይ እዩ ትብል መምህር? ጽልዋ ብተፈጥሮኣዊ፣ ተፈጥሮ ኢለ ኣነ ዝብል። ምኽንያቱ፣ ንምንታይ መስለካ? ስእልካ ትብግስ ኣቢልካ ክትስእል ኣይትኽእልን ኢኻ፣ ተፈጥሮ ተዘይብልካ። እወ። ዘርኣዮ የለን፣ ዘብሎ የለን። ብሓንሳእ ክንከይድ ከለና ንቤት ትምህርቲ ስኢሉ ይስእል። እወ። ሓንሳእ ንኸይድ ንኣኽርያ ቤት ትምህርቲ እንዳ ገብርኤል ኢና ንመሃር ነርና። እወ። እናተሳእለ ኣነ ኸይድ ንሱ ይስእል፣ ንዓ ደኣ ሰዓበኒ ንብሎ። በዚኣ እያ እታ መበገሲ። እወ። ተፈጥሮ እዩ። ተፈጥሮ እዩ። ህያብ እዩ፣ ህያብ እዩ። ምኽንያቱ ከምኡ ዘበለኒ ንሓፍቲ ስጦብያ ድሓኖም ደቃ ዝወለደቶም ንሳቶም ከዓ ልክዕ ከም መስመሮም ካብ ንእስነቶም ጀሚሮም ዝመሃሮም የለን፣ ዘብሎም የለን፣ ክስእሉ ጀሚሮም። እሞ ከዓ ዘየርከብሉ። እሞ ኣይርከብሉን። እወ። ሞይቱ፣ እሱ እውን ዓሪፉ ሞይቱ። ዝገርም እዩ፣ ዝገርም እዩ። ኣብ ኩነታት ትምህርቱ ኸ ከመይ ነይሩ መምህር? ንፉዕ ነይሩ። ብኹሉ ክልቲኡ ኣዛሚዱ እዩ ዘካይዶ ነይሩ። ኣብ ቤት ትምህርቲ በቲ ትምህርቲ ጽቡቅ ገይሩ የጽንዕ፣ በቲ ከዓ እቲ ስእሊ የካይድ። ንኣብነት ሕጂ ኣብ ቤት ትምህርቲ ኣጋእዝያን፣ ኣብ ትምህርቲ ኣጋእዝያን፣ ነዚ ኣጋእዝያን ከሎ፣ ውድድር ገይሩ ተሸሊሙ ነይሩ። ኣሃ፣ ገና ተማሃራይ ከሎ? ተማሃራይ ከሎ ሽልማት እወ። ሂቦሞ ብስእሊ። እወ። እንደገና ኣብ ቀይሕ ባሕሪ እውን ከምኡ ውድድር ገይሩ እውን ተሸሊሙ እዩ። ዝገርም እዩ። ኣበይ ኣበይ ተማሂሩ ኣስመራ? ተማሃረሉ ቅድም መጀመርያ ክንጅምር ከለና ኣብ ኣኽርያ እንዳ ገብርኤል እዩ ተማሂሩ። እወ። ካብኡ ናብ ናይ ቤት ትምህርቲ ኣጋእዝያን ሕጂ፣ ቤት ትምህርቲ ባሕቲ መስከረም ትበሃል ዘላ እወ። ኣብኣ ከዓ ኣብኣ ሓሊፍና። ካብኣ ናብ ቀይሕ ባሕሪ ሓሊፉ። ካብ ቀይሕ ባሕሪ ኒኖ ግን ትምህርቲ ክቐጽል ኣይከኣለን። ኣብ ስእሊ ጥራሕ እቲ ሓይሉ ኣብኡ ወፊኡ። ኣሜሪካውያን ገለ ንስእሉ ዘድንቑ ከም ዝነበሩ ንሰምዕ ኢና። እወ፣ ልክዕ እዩ። ብዙሓት ኣሜሪካውያን ናይ ስእሉ ነገር ሪኦም ስለ ዘደንቑ ዝነበሩ ገዛና እናመፁ ሰኣለና ብሉ ነይሮም። እዞም ብዙሕ ኣብ ቃኘው ስእሊ ማለት ነይሩ፣ እዩ? እዞም ቃኘው ስቴሽን ዝነበሩ። እወ። ብዙሕ ስእሊ ስኢሉ ንዖም እውን ይህቦም ነይሩ። ልክዕ እዩ። ቁሩብ ዝወሰዶ ትምህርቲ ኣሎ ዶ? የለን። ቁሩብ ስእሊ ዘርኣዮ እቲ ኣለኻኽያ ናይቲ ሼድ ምግባር ነፍስሄር ኣርቲስት ጸጋይ ኣስገዶም እዩ ነይሩ። ምሂርዎ። ምሂርዎ። ስእሊ ግን ባዕሉ? ብስእሊ ግን ባዕሉ እዩ። እታ ኣለኻኽያ ጥራሕ እዩ ንሱ ነይሩ። ቅርጻ ኸ? ቅርጻ ባዕሉ። ዝገርም እዩ። ኩሉ ባዕሉ። ዝመሃሮ ዘይብሉ። ዝመሃሮ የለን። እሞ እዚ ንሪኦ ዘለናስ ባዕሉ ዘማዕበሎ። እወ። እሞ ዘርኣዮ ዘይብሉ። ዝመሃሮ የለን። ዝቐሊል ነገር ኣይኮነን። እወ። ብተወሳኺ ከዓኒ እንታይ ነይሩ? ባንድ ነይርዎ። ጊታር ወቅዕ ነይሩ። ክሳዕ ዓሰብ ከይዱ እዩ። ክሳዕ ዓሰብ ከይዶም ኣርእዮም ኤግዚቢሽን ማለት ትርኢት መፂኡ ተመሊሱ። ስለዚ ብኩሉ እዚ ተውህቦ ነይርዎ። ብሙዚቃ፣ ብስእሊ፣ ብኣርት፣ ብኩሉ ነገር ሙሉእ እዩ ነይሩ። የርኢ ዶ ነይሩ ከምዚ ኤግዚቢሽን? ኤግዚቢሽን ኣብ ኤክስፖ ርእዩ። እወ። ኣብ ኤክስፖ ክንደይ ግዜ ርእዩ? ሓንሳ እዩ ርእዩ። ኣሃ። ብኤርትራ፣ ብሃገር ኤርትራ ወኪሉ እወ። ኣብ ኤክስፖ ምስ ኣርኣየ ማዕረ ጃንሆይ መፂኦም እውን ሪኦሞ እዮም እቲ ናቱ ስእሊ። ኣሃ። ናይ ሕጂ ብሕልፊ ነዚኣ ምሽ ነገረካ? እወ፣ እዚኣ ብፍላይ እዛ ንሪኣ ዘለና ነብሪ፣ ነብሪ ምስ ክልተ ገዋኑ እወ። እንታይ እዮም እዚኣ ኢሎም ሓቲቶሞ። እዚኣ ብኤክስፖ ዝቐረበት እያ። እወ፣ ኣብ ኤክስፖ ዝቐረበት እያ። ሕጂ እንታይ ኢሎም ሓቲቶሞ ጃንሆይ? እዞም ክልተ እዚኦም ጀብሃን ሻዕብያን ንኢትዮጵያ ክወቃልሶ ከሎ ኢልካ ዲኻ ስኢልካ ኢሎሞ። ኣይኮነን። እዚኣ ኣነ ዝተኣልክዋ ኣደ ንውላዳ እታ ላዕሊ ኣደ እቲኣ ውላዳ ታሕቲ ዘላ ኣደ ንውላዳ ዝመፀ እንተመፀ ኣሕሊፋ ኣይትህብን እያ ኢለ ምስ ነገርክዎም ጥሩ ነው፣ ጥሩ ነው ኢሎሞ ከይዶም። ክሳብ ህይወታ ትኸፍለላ እወ። ንጓላ። እወኒ። ኣሃ። ኢለ። ከምኡ ዲኻ ነይሩ ብጭቡጥ እቲ ሓሳብ ናይ ኣስመሮም? እወ፣ ከምኣ እያ ነይራ እታ ጭብጥ። ኣሃ። ኣደ ንውላዳ ዝመፀ ተመፀ ንህይወታ ኣሕሊፋ ንውላዳ ኣሕሊፋ ኣይትህብን እያ። መስዋዕቲ ትኸፍለላ። እወ፣ መስዋዕቲ። ንሶም ግን፣ ንሳቶም ካልእ ተርጒሞሞ። ፖለቲካ ወሲዶሞ ነይሮም። ኣሃ። ሕጂ እዚኣ እታ ዝበለፀት እያ። ብሰንኪ እዚ ዘጋጠሞ እንታይ ኣሎ? ብስእሊ ዘጋጠሞ ነገር የለን። እዚኣ ብ1964 ዝተሳእለት እያ። 56 ዓመት ኣለዋ እዛ ስእሊ እዚኣ። እወ፣ 56። ንስኻትኩም እውን ጽቡቕ ዓቂብኩማ እምበር። እወ። ካልእ እውን ዝሰኣሎ ብዙሕ ኣሎ ዶ ብዘይካ እዚ ሕጂ ስኢልናዮ ዘለና? ብዙሕ ስእሊ እዩ ነይሩ። እወ። ግን ፈተውቲ እናመፁ እዚ ክንመልሰልኩም ኢና፣ ከምዚ ክንገብረልኩም እናበሉ ኣጥፊኦምና። ብዙሕ ስእሊ እዩ ነይሩ። ኣብዚ ጥንቃቐ ሓትት። ዝኾነ ስእሊ። እወ። ነይሩ። ወለዲ ኣቦኻን ኣዴኻን ወይ ንስኻትኩም ክሳብ ክንደይ ተተባብዕዎ ነይርኩም? ወለድና እዚ ናይ ስእሊ ባህጊ ኣይነበሮምን፣ ክመሃር ጥራሕ እዮም ዝደልዩ ነይሮም። ዋላ ኣኻባይ ጀሚርካ ትምህርቱ ክቕፅል ጥራሕ ኢና ንደሊ ነርና። ንሱ ግን እዛ ተውህቦ እዚኣ ስለ ዝነበረቶ ናብዚኣ ጥራሕ እዩ ዝዝንብል ነይሩ። እቲ ትምህርቲ ክንደይቲ ክሳይ ኣይሃቦን። ሙዚቀኛ እውን ነይሩ። እዎ፣ ሙዚቀኛ እውን ነይሩ። ክሳዕ ሰብ ከይዱ ኣርእዩ እዩ። እንታይ እዩ ዝሃርም ነይሩ? ጊታር ወቅዕ ነይሩ። ቤዝ ጊታር ወቅዕ ነይሩ። ተማሂርዎ ድዩ ቤዝ ጊታር? እዎ፣ ተማሂርዎ ባዕሉ። ባዕሉ ዘማዕበሎ። ባዕሉ ኣርእዮሞ ከዓ ሓደ ሓደ ዕሩኽቱ ነይሮም ኣርእዮሞ። እዎ፣ ኖ፣ ኖ፣ ናይ ተስፋልደት ኣይኮኑን። ካልኦት እዮም ዓሰብ ከይዶም ዘርኣዩ። ነይራ እንድያ ስእሊ ከማን ነይሩ። ገለ ንሰምዖ ዕላላት ነይሩ፣ ብዞም ናይ ድህንነት ዝበሃሉ ናይ ደርጊ ይፀናፀንዎ ከም ዝነበሩ። እንታይ እዩ እቲ ምኽንያት? እወ፣ እቲ ምኽንያት እንታይ እዩ? ኣብ ፖለቲካ ናይ ሽዑ ዝነበረ ርሱን ግዜ ስለ ዝነበረ ፖለቲካ ስምዒት ከዓ ነይርዎ እዩ። ሕጂ ኣብ ኣስመራ ኮይኑ ምስ ሓደ ዓርኩ ኮይኖም ይሰርሑ ነይሮም። ሕጂ እዚኣ ኣብቶም ህዝቢ ድህንነት በፂሓ መፂኦም ገዛና ነደይ ክንደይ ከርከባን ክንደይ ገዛና እውን ፈቲሾሞ እዮም። ካብኡ እዚኣ ምስ ረኣየ ንኣሜሪካ ከይዱ። ኣብ ኣሜሪካ እንታይ ይገብር ነይሩ? እቲ ስራሕ ከመይ ኣማዕቢልዎ? ምስ ከደ እናተማሃረ ስእሊ ይቕፅል ነይሩ። በቲ ይሰርሕ፣ በቲ ከዓ ስእሊ ይመሃር። ድሓር መወዳእቱ ወዲኡ ትምህርቱ ዳርጋ ሓደ ዓመት እዩ ተሪፎ ንክውድእ። ሽዓ ኣጋጣሚ ካብ ዓለም ተፈልዩ። ሃንደበት ሞይቱ። ኣብ መበል ክንደይ ዕድሚኡ ዓሪፉ? ኣብ 60፣ ዕድሚኡ። 32፣ 35 ዓመት ኣቢሉ እዩ ዝኸውን። ኣብ ሸዊት ዕድሚኡ እዩ። ኣብ ሸዊት ዕድሚኡ እዩ ዓሪፉ። ሬስኡ ካብ ኣሜሪካ እቶም ፈተውቲ ሃገር ኣርቲስት ስለ ዝነበረ ከዓ ኩሎም ተሓባቢሮም ብኣየር ሰዲዶሞ ኣብ እንዳ ማርያም ተቐቢሩ ብኽብሪ። መዓስ ማለት እዩ? እታ ግዜ ክፈልጣ ኣይከኣልኩን። 60 ኣብኡ ኣቢሉ እዩ፣ ኣብ 60ታት ኣቢሉ እዩ። ካብኡ ኣይሓልፍን እዩ። ኣብ 60ታት እዩ ሞስሊ። ክሳብ ክንደይ ትዕቀብዎ እዚ ንሱ ዝሰኣሎ? እዚአን ንሕና ብቐሊሉ ዝረኸብናየን እየን። ካልእ ከም ዘለውን ነጊርኩምና። ኣበይ ኣበለ እቲ ካልእ ስእልታቱ? እዚኦም ወስድዎ ኣይመልስዎን፣ ወሲዶም የጥፍእዎ። ብዙሓት ሰባት ወሲዶም ምስ ወሰድዎ ብኣ ጠፊኣ። እዚ ኸማን ተደርቢዩ ኣብ ገዛና ስኢሉ ዝነበረ ኣልዒልና ነቲ ናቱ ታሪኽ እንደገና ንኽሳይ ንግበር ንምዝካር ኢልና ኢና ለጢፍና ዘለና። እዚ ህያው ምስክር እዩ ኣብዚ ሳሎን ንሪኦ ዘለና። እዚ ቀደም ዝሰኣለ እዩ። እዚ ስእሊ እዚ ናይ ሕጂ ቀደም ተምሃራይ ከሎ እናተምሃረ ከሎ ስእሉ ነበረ እዩ። ካብኡ ኣሜሪካ ምስ ከደ ግን እዚ ዋጋ ዘይብሉ ካልእ ስእሊ እዩ ስእል ነይሩ። ኣለኩም ዶ ኣብ ኣሜሪካ ምስ ከደ? የብልናን። ኣብኡ ውሽጢ ኣጥፊኦሞ። ዝገርም እዩ። ነይሩ ኤግዚቢሽን ኣርኢ እዩ። ኣብ ኣሜሪካ ኤግዚቢሽን ምስ ኣርኣየ እቲ ስእሉ መን ከም ዝወሰዶ ኣይንፈልጥን ኢና፣ ጠፊኡ። ክንደይ ሃገራት ኢኻ? ኣብ 10 ስቴት። ኣሜሪካ። ኣሜሪካ። ሓንቲ ካብአን የብልኩምን? የብልናን። ስእሊ የብልናን። ፈትሹ ኣይሰኣንን እዩ፣ ገለ ዓቂቦም ህሉ። እዛ ማን ፈቲሽና ዝረኸብና እዩ ባዕልና። እዚ ኣብዚ ተደርቢዩ ገዲፍዎ ዝኸደ ፈቲሽና ረኺብና ሰቒልና እዩ። እዚ ኣብዚ ሳሎን ዝሪኦ ዘለኹ ዳርጋ 90 ሚእታዊት ንሱ ዝሰኣለ እዩ። ኩሉ 100 ካብ 100 ወረ እንታይ 90 ኩሉ ናቱ እዩ። ናቱ እዩ። እሞ መምህር መኮነን፣ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ቀኒልና። ኣነ ለይ።